ዓኢሻ ጓል 13 ዓመት እየን። ወላ ናይ ፍቕሪ ይፈልጣ፣ ወላ ናይ ዚና ይፈልጣ። ስብሓንላህ፣ ዓኢሻ ዘንያ ተባሂሉ ሙናፊቂን ነሺሮምዎ እቲ ጉዳይ። እሽ ራእይኩም ያ እኽዋ? ረሱል ሰለላሁ ዐለይሂ ወሰለም ወርሒ ተሳቕዮም። ዓኢሻ ሓሚማ፣ ኣቦኣን ኣዲኣን ኣቡበከር ኡሙ ሩማን ክልቲኦም ተሳቕዮም። ሰሓባ ኩሎም ተሳቕዮም በዛ ንእሽተይ ዘረባ። ላኪን ስብሓንላህ፣ ረቢ ስብሓን ተዓላ ንኩሉ መቕጻዕቲ ሂቡ፣ ኩሎም ቀጺዕዎም፣ ኣብ ኣዱንያን ኣብ ኣኼራን ቀጺዕዎም ነቶም ከምኡ ዝበሉ። እዚ ቡህታን ይበሃል። ሰይድና ዩሱፍ እቶም 11 ኣሕዋቱ ምስ ወሰድዎ፣ ኣብ ቀላይ ኣእትዮሞ እንከለዉ ዝብኢ በሊዕዎ ኢሎም። ዘይገበሮ፣ ዘይነበሮ፣ ዘይተረኽበ ዝብኢ በሊዕዎ ኢሎም። እዚታት ቡህታን ይበሃል። ስለዚ ኸላስ እንተ ደይ ሰሚዑካ፣ ምሒልካ እንተ ደይ ሰሚዑካ ትገድፎ። በስ ምስኣ ሓንቲ ነገር ክገልጽ ዝደሊ እንታይ እዩ? እታ መጀመርያ ዝጠቐስክያ እሙ ነሲብ፣ ረቢ ናቱ ዘንቢ ሽርክ እውን ይኹን፣ ሽርክ፣ ፈሊጥኩም ኣለኹም ሽርክ? ምስ ረቢ እውን ሽርክ ተእቲኻ ከይሞትካ ከለኻ እንድሕር እስትቕፋር ጌርካ፣ ተውባ ጌርካ፣ ረቢ ቅበሎ እዩ። ኣማ 5 ሪያል፣ 5 ቅርሺ ናይ ሰብ በሊዕካ ግን ረቢ ስብሓን ወተዓላ ኣብ መንጎ ሰብ ኣይኣትውን እየ ኢሉ። ወሃዛ ሚን ዓዳለቲሂ፣ እዚ ካብቲ ፍትሒ ናቱ እዩ። ዝገርመኩም ነገር ሓንቲ ሓዲስ ኣላ ተፍርሓካ ናይ ብሓቂ። እንታይ ኢሎም ረሱል ሰለላሁ ዐለይሂ ወሰለም? ለው ኢንሳን ቁቲለ ፊ ሰቢልላህ፣ ኢንሳን ቁቲለ ፊ ሰቢልላህ ዩሪዱ ወጅሀ ላህ ሙቅቢለን ገይር ሙድቢር። ኣብ ጅሃድ ፊ ሰቢልላህ ኣትዩ ኻልስ ንረቢ ኢሉ ተቓቲሉ፣ ንቕድሚት እምበር ንድሕሪት ከይሰሓበ ተቓቲሉ፣ ተቐቲሉ። ኦኬ፣ ቁቲለ ፊ ሰቢልላህ። ثم أحيي፣ እንደገና ብህይወቱ ተመሊሱ። ثم قتل في سبيل الله، ثم أحيي فقتل في سبيل الله مئات المرات። ኣብ ጅሃድ ፊ ሰቢልላህ ይመውት፣ እንደገና ህይወቱ ይምለስ፣ እንደገና ይቕተል፣ እንደገና ህይወቱ ይምለስ። مئات الآلاف مرات ተዝቕተል ኢሎም ረሱል ሰለላሁ ዐለይሂ ወሰለም፣ لا يدخل الجنة إذا كان عنده دين። እንድሕር ዕዳ ኣልዎ፣ እተን ዕዳ ኣብ መንጎ መንገዲ ናይ ጀና ደው የብልኦ። እዚአን ቅድም ክፈል፣ ደሓር ጀና ክትኣቱ። لو كان من الصديقين والشهداء والصالحين። ረሱል ሰለላሁ ዐለይሂ ወሰለም ኣብ ብዙሕ ሓዲስ ተዛሪቦም ከምዚ ኢሎም። እንታይ ኮይኑ እቲ ዴን? ዴን ናይ ሰብ ሓቂ እዩ። እንድሕር ረቢ ስብሓን ተዓላ ኩሉ ተለቂሑ ከይከፈለ ዝሞተ፣ ኩሉ ቦክስ ገይሩ ሰብ ዝሃረመ፣ ኩሉ ብሕሜታ ዘሕለፎ ህይወቱ፣ ዓፉ ኢለካ ኣለኹ እንድሕር ኢሉ፣ ዓዳላ ኣይኮነን እዚ ነገር እዚ። ረቢ ኣይኮነን፣ ሰብ ከማን ክገብሮ ዘይግባእ እዩ። ስለዚ ንጠንቀቕ፣ ናይ ሰብ ጉዳይ ሓንቲ ነገር መምለጢ የብላን፣ ብጀካ ነቲ ሰብ ሓቁ ምስ መለስካሉ ጥራሕ እዩ። ኦኬ፣ ማይክ ፍሪ። ማዕለሽ ያ እኽዋ፣ ሓንቲ ሕቶ ወይ ክልተ ወሲኽኩም እንተዓፈኹምኒ ዝበለጸ እዩ። ምኽንያቱ 12:30 ኮይኑ ናይ ድቃስ ግዜ እዩ፣ ፈጅሪ ከይትሓልፈና እንሻኣላህ። እንተ ጥዒሙኒ እንሻኣላህ ይመጽእ ክኸውን ካልእ ግዜ። ሕጂ ግን ማይክ ፍሪ ኢለ ኣለኹ። ጆጋር፣ ኣይ ስማትኩም፣ ስማትኩም ሲ ጃጓር፣ ማራዳኖ፣ ማራዶና፣ ክሊዮፓትራ የላን ሓንቲ? ክሊዮፓትራ ሞናሊዛ ትበሃል ሰበይቲ የላን? ሰብኡት ማራዶኖ ገለመለ ትብሉ። ሽኮሪና የላን? ማራዶና ገለ ከምስታት ትበሃል የለን? ደይ ትገድፎ እዚ ስማት እዚ ያ እኽዋ። ያ ኣኺ ቁሉ ሰዒድ፣ ቁሉ ሙስዓብ እብኒ ዑመይር፣ ቁሉ ጀና፣ ቁሉ ከዛ ወከዛ። ኦኬ፣ ጃጓር፣ መኪና ጃጓር ትበሃል ኣላ። ያላ ጃጓር፣ ማይክ ንዓኻ። ኣሰላሙ ዓለይኩም ወራህመቱላሂ ወበረካቱ። ይስማዕ ዶ ኣለኹ? ኦኬ። ኣነ ክሓታ ዘለኹ ሸኽ ኢብራሂም። ነዓም፣ ነዓም። ኦኬ። ጃጓር። ብዛዕባ ኣብዚ ናይ ሸዓሲ ኣብ ናይ ኣነ ኢንተርነት ረኺበዮ፣ ካፍር ዋላ ዝብሉ ብዙሓት ኣለዉ፣ ሸዓ ኸኣ ካፍር ኣይኮኑ ዝብሉ ኣለዉ። እዚኣስ ሕጂ ጽቡቅ ጌርካ ተተብርሃለይ ምሓሸ ማለት እዩ። ብነብላ እዚ ዓሊ ስለ ዝኣምኑ እቶም ሸዓሲ በዚ ካፍር ይበሃሉ ዝብል ብዙሕ መርትዖታት ስለ ዘሎስ፣ እንሻላ እዚኣ ከተብርሃለይ። ጠይብ ጃጓር፣ ንስኻ እንታይ ትብል? እታ ሕቶ ዋድሕ ዋላ? ዋድሕ፣ በስ ንስኻ እንታይ ትብል? ወላ ኣነ ዳ ካፍር እብል፣ ኣነ ብናይ ነብላ ዓሊ ዝኣምን እንድሕር ደኣ ኮይኖም ኣነ ካፍር እብል። እሞ ሕጂ፣ ምክንያቱ ሕጂ እቲ ረሱል ማለት ነቢ እዩ። እወ። ነቢ ይኮነን፣ ዓሊ ነቢ እወ፣ ይኮነን። እቲ ጭብጥታት፣ እወ፣ ነቢ ይኮነን፣ ካብቶም ኩላፋ ራሽዲን እዩ። ጠይብ፣ ጨጓር ግን ሕጂ ኣነ እኮ ክብል ጽቡቕ። ዘለኹስ እሳቶም ሕጂ እዞም ሸዓ ሕጂ እኮ መሊስካያ፣ እወ። ባዕልኻ መሊስካያ፣ ጽብቕቲ መልሲ መሊስካ። ኸላስ ሕጂ ኣነ ክምልሰልካ እየ፣ በስ ተረዲኣኒ ኣለ እታ ሕቶ። ሺዓ ኩፋር ድዮም ኣይኩፋርን ኢሉ እንተሓቲቱካ፣ ኩፋር ኣይትበል፣ ኩፋር ኣይኮኑን እውን ኣይትበል። ላ ኑዓምም። ብሽም ሺዓ ኩፋር ክንብል ኣይግባእን እዩ፣ ኩፋር ኣይኮኑን ክንብል ኣይግባእን እዩ። መዓኑ መብዛሕትኦም ሙሽሪኪን እዮም። መን ዩኣሊሁነ ዓሊ ወመን ዩኣሊሁነ ፋጢማ፣ ፋጢማ ኢላህ ዝብሉ ወላ ገለ ዝብሉ ኣለዉ። መን ዩከፊሩነ ዑመር ወኣቡበክር፣ ኣዑዙ ቢላህ፣ ዑመርን ኣቡበክርን ላዕነቱላህ ዓለይሂም ዝብሉ ሰባት እዮም። ጃጓር ኢድካ ኣውርድ፣ ይምልስ እየ ዘለኹ። ሕራይ ጃጓር፣ እንታ ብትግርኛ እውን ጨጓር ትኸውን እኮ እያ መስለኒ። ዓላ ኩል ሓል፣ ትሰምዓኒ ኣለኻ? ኦኬ፣ ስለዚ፣ ያዕኒ ሺዓ መብዛሕትኦም እኳ ሙሽሪኪን ተኾኑ፣ ብዕሙም ግን ሙሽሪኪን እዮም ክንብል ኣይግባእን እዩ። ሱና፣ ኣህሊ ሱና ኩሎም ሙስሊሚን ድዮም? መን ኢሉካ ሙስሊሚን? ኣህሊ ሱና ተባሂሎም ኣብ ደሪሕ ናይ ዓብዱልቃድር ኣልጂላኒ ወላ ናይ ሸኽ ዓብዱሰላም ክኸሉን ከሽርኩን ንዖም ክሓርዱን ዝውዕሉ ኣለዉ፣ ሺዓ ዘይኮኑ ሰባት። ስለዚ ላ ነቁል ኩልሁም ሙሽሪኪን ወላ ኩልሁም ሙስሊሚን፣ ኩልሁም ከዛ ኣይንብልና። ኩሉ ዋሕድ ዓላ ሓሰብ ኢማኑ የኩኑ ሙሽሪካን ኣው የኩኑ ሙእሚናን። ወሺዓ ኣክተርሁም እኳ ንዓሊ ይእልህዎ፣ ንፋጥማ ይእልህዎ፣ በል ኣክበር ሸይ ሑሴን። ሑሴን ኣብ ቴሌቪዝዮን ርኢኹም ትኾኑ፣ ከድኩም ዝረኣኹም ኣለዉ። ቀብሪ ናይ ሑሴን፣ ነቲ ሑሴን ካብ ሰይድና ዓሊ ዝኸበረ ሑሴን እዩ። ኣብቲ ደሪሕ ናቱ በጥ ኢለን ኣንስቲ ይኹን ሰብኡት ክልምንዎን፣ ወላሂ ኣነ ብሓንቲ ቴሌቪዝዮን፣ ሰፋ ትበሃል ቴሌቪዝዮን እንታይ ሪኦ ፊትከም፣ በጊዕ ሰላሊሞም ኣምፅኦም። እንታይ ይብሎ እተን ኣንስቲ? ያ ዓሊ፣ ትክረም ያ ዓሊ፣ 20 ዓመት ገይረ ካብ ዝምርዖ ከይወለድኩ፣ ያ ዓሊ፣ ነቲ በጊዕ እኮ እዮም። ሓንሳብ በጊዕ ገብርዎ፣ ሓንሳብ ኢላህ ኢልዎ። ኣብ ግዜ ሰይድና ዓሊ፣ እዞም ሺዓ መፂኦም፣ እቶም ኸዋሪጅ ዝበሃሉ፣ ንዓሊ እንታይ ኢሎሞ? ኣንተ፣ ኣንተ ኢሎሞ። እሽ ኣና ኢሎም፣ ኣንተ ልኢላህ ኢሎሞ። ፈዓሊ ብን ኣቢ ጣልብ ካብ መንበሩ ወሪዱ፣ ሓሪቑ ቢሉ ኣኪቡ ብሓዊ እንዲድዎም። ሃኡላይ ሙሽሪኪን ዓላ ጡል። ጠይብ፣ እንታይ ይብሉ ሺዓ? የቁል ኣላሁ ላ የግደብ ወላ የፍራሕ። ረቢ ኣይሕጎስ ኣይጉሂ። መዓ ኣን ልቁርኣን የቁል ገዲበ ኣላሁ ዓለይሂም። ነዓም፣ ላኪን ንሳቶም ላ። እንታይ ደኣ ኸውን ተብልካዮም? የግደቡ ሊገደብ ፋጢማ ወየፍረሑ ሊፈርሒ ፋጢማ። ያኒ ፋጢማ ሲ ልዕሊ ረቢ እያ። ፋጢማ እንድሕር ኮርያ ረቢ ኩሪ። ፋጢማ እንተተሓጒሳ ረቢ ሕጎስ። ሃከዛ የቁሉን ከዛ። በል ዝገርመኩም እንታይ ይብሉ ሺዓ? ኩሉ ሰባሕ ኢሎም፣ ኩሉ ሰባሕ 120,000 ነቢይ የስተእዚኑነ ሚነላህ። ሹፉ፣ ፍቓድ ወስዱ ካብ ረቢ። እንታይ ክገብሩ? ኣን የዙሩ ቀብረ ሑሰይን። ናይ ሑሴን እብኒ ዓሊ ቀብሪ ንኽዝይሩ ሲ ቀጥታ ከይዶም ቀብሩ ክዝይሩ ይክእሉን እዮም። ካብ ረቢ ፍቓድ ይወስዱ፣ ነቶም ዝፈቐደሎም ኣንብያ ከይዶም ቀብሪ ናይ ሑሴን ይዘይሩ። ኣዑዙ ቢላህ፣ ኣዑዙ ቢላህ፣ ከም ዝብሉ ሰባት ኣለዉ። ጠይብ፣ ዘዋጅ ኣልሙትዓ ሓላል ኢሎም ብዘይ ገለመለ፣ ብዘይ ገለመለ ኣንስቲ ክጽይቑ ዝውዕሉ ንሳቶም እዮም። ወፊ ልእስላም መን ሓለለ ሓራመን ወሓረመ ሓላለን ፈሁወ ካፍር። ስለዚ ተቖጺሩ ይውዳእን እዩ ናታቶም ጀሪማ። ላኪን ላ ኑዓምም። ሺዓ ይህልዉ ኣለዉ እውን። እዚ ኩሉ ሓደ እንታይ ይብል ነይሩ? ኣነ ኢሉ ሰላት ሰላሙ ዓለይኩም፣ ሰላሙ ዓለይኩም ምስ ወዳእኩ፣ ኣወል ማ ኣተቀረቡ ኢለላህ ቢላዕን ኣቢ በክር ወዑመር። ኣብ ክንዲ ስብሓንላህ፣ ስብሓንላህ ዝብል፣ ላዕነቱላህ ዓላ ኣቢ በክር፣ ላዕነቱላህ ዓላ ዑመር፣ ላዕነቱላህ ዓላ ዓኢሻ፣ ላዕነቱላህ ዓላ ዑስማን ይበል። كيف تقول هذا إنسان مؤمن؟ ስለዚ ኣይንዕምምን ኢና። ሺዓ ሙሽሪኪን በዝሑ ካብኦም፣ ላኪን ንኹሎም ኣይንልክሞምን ይብል። ኢዘን 100 ዶ ክንመልኣ? 99 ሰባት በጺሖም ኣለዉ። እስኪ ሓደ እቶ እስኪ 100 ክትመልእ እሞ፣ ከምቲ ኣዱንያ እንታይ እዩ ዝበለ? ዓለም ከንቱ ትሽዓተ ዘይትመልእ 10 ኢልዋ ሓደ ደራፋይ። ጠብዓን ትፈልጥዎ ኢኹም እቲ ደራፋይ፣ ሓውና ዑስማን ዓብዱራሒም እዩ ቀደም። እዛ ዓለም ከንቱ ትሽዓተ ዘይትመልእ፣ ኣይወ መሊኣ ሕጂ፣ ማሻ ኣላህ፣ 100 መሊኦም ሕጂ። ኢዘን ኣሕዋት ደሓን ሕደሩ። እንሻ ኣላህ ረቢ ተወፊቑ ትመጽእ ዘላ ሰሙን ንራኸብ። ኣንቱም ኢድኩም ኣልዒልኩም ዘለኹም ከኣኒ እንሻ ኣላህ ኣቡ ዓሊ ካልእ ኡስታዝ እንተልዩ እቶሞ ሕቶታቶም ይመልሰሎም እንሻ ኣላህ። ኣነ ግን እታ ፈጅሪ ከይትሓልፈኒ ዓፉ በሉኒ። በስ እዛ ዓንተወይ ዝሃብኩኹም ደርስ ኣላህ ይኸሊኩም ኣብ ግብሪ ውዕልዋ። ኣላህ ስብሓነ ወተዓላ ዓፋ ዓና ዓን ልኸጣእ ወፊ ልእክራህ ወፊ ንስያን፣ ላኪን ከምቲ ናይ ቀደም ብእጥላቅ ናቱ ንውሰዶ ክፉት ኣይኮነን፣ ብሽሩጥ ናቱ እተቀየደ እዩ ኢልና ክስታይ ንገብር። ኣቡ ዓሊ ማይክ ንዓኻ እንሻ ኣላህ።